سلام كرات تخاتلتي كمل لكم أنا عامله مسكين صبوا لكم شاين أفريقيا ميدان حدث عنكم سبسكرايب بمقار بيت سوكنكم غاش شير لايك كومنت كباهم أي فلينا كابلهم عن جمهور استفلا لبوتاتات كاب أدسابة تبجسنا استفلا لبوتاتات كاريوكم يوم سايس عبو نغسل اوكي حجنا اتول زلنا بري بسمين دايركشن زركب بريو استفلا لي 4 برتات له بسمين بدبوب بمعراب له حج بسمين ازينا زلنا ገርጅ ማርያም زي مسل ገርጅ ማርያም بايزوي بزاغاتا مخنبركم داغماويታ አክሱም ያትመስል በሁልቱ ይበራ ማለት بسمين بدوبن لكع كم አክሱም ጽዮን እዩ ተበራ ማለት ስለዚህ እንታይ ከም ዝመስል ለው ማዓንቲ ሓቢርና ህሪና ምሳይ ተኸታተሉ قدمي 4 عامت كاز إذا خبابي تشيكا نيرو ما تزي بتعمل تشيكا نيرو لوم دا تستاغل خلو إذا جرين إيريان كومي كونا نيرو أبزي ناي كانت مدرك أسنيرو بتني واي بتخان نجرجي موسي إذا تري وز اللهم كا نايتي نايزا بيت كريستيان سنبت مرتبة هنساي بتعمل دس بالهنساي أبز غربا جزي تمر مالت كومو أي كونا نيرو مالت حجي خان غير اسكنو نوشت خان نوشت مالت قرب لنا بزي ني تاشو مالت افتي عود مهرتو بوتي بركاريكم مالت سمين بزح جنات وزلنان او خاد دوبن كاريكم زي قال عينتي زبوتازي زبوتازي ازي والا بايزوي دسك بلكا ابز ناي قرج مريم دس بلكا مالتي لكعتو لكا صولت غيركا ابزي تعرفوا له بقى سلام زبكا منفس كات حدش قالوا تخير بوتاي تعمي دس لك مالت نايز بوتا نام امنان ابزات يوم مالت عالم ابزي اتيوم صلت جيرن كل سبت هيغبر ابزي كعرف يخل ابز غونه ساعات مصي مالت كابني بو ساعات 10 تغلطه بجز سكابنا يمشت ساعات كلته بجز يحجون أبزي سب كفيلو صلت كبر يخيل منفس هادي يخيل مالتيو اوكي حجد ما ورمنا فتاو دمرت قص مخيل لنا بايزوي ازي اريومسكي ازي نايز ابز قربا غزي استمرغ ناي زغا نايزا بيت كريستيان سنبت مرتبيت زي مسل تنسو قال عينتي دسك بلا كمعتي ناي بحكي بزغا بيت صحفاتهم كابزلو بينه تبرام بيت قدست ماريام كاترلار سبكا غباي اتا خابي نغدي بامرنياي بቋንቋ አማርኛይ ተጻሒፍ ዘሎ ምክንያቱ አመላ ማእኸል አዲስ አበባ ሆንካ መጀመርታ ዝኾነ ዓይነት ንግዲ ወይ ትካል بቋንቋ አማርኛይ ተጻሒፉ ዝርከብ እንታይ ዝብል የቦሌ ንሆተ ብርሃን ቅድስት ማርያም ካቴድራል ሰበካ ጉባኤ ጽሕፈት ቤት ይብል እዚ ናብ ትግርኛ አንቀይሮ ከለናኻ ناي بولي بيت صحفت بولي قدست مريم كاتدرال سبخا غوباي يبل ناب تغرنيان قيره خلنا مات زي مسل يبل اوتو اوكي حجغا ناب اود مرات كاس مخير لنا ازغا باركينج زي خا ناي مؤمنا مالت ناي تصولت زغبر سات زي ماكيناوم تطو زبلو لي مالتي سبات ماكينه حزنكم مسخلو ابزي تطو ابيلوم صلاتي يغبرو زقدسو نوشتاتيم يقدسو نابوشت زي اتوغا زي تدالو نخاتو نبيت مقدس ما ابز خبابي كفيلوم ابزي مصحفهم غنص إلهم ينبو وداس مريم مداويت ام نايت علت ما زغبو قد لقدسان كانبون كدغمون ወይ ጸሎት ከገብሩን ይخሉ ማለት ሶ ለማዓዲ ከምትር አይወስክን በሳይብሉም ግን ናይ በሐቂ በጣም ይደስብል ገርጂ ማርያም ልክ ከም ናይ ታቦተ ጽዮን ናይ አክሱም ጽዮን ማለት አክሱም ትርከብ ቅድስት ማርያም ቤተክርስቲያን ልክ አሁን ዚያ በቃ ትበራ እና ናታ ተምሳሌት ከረም ሰሪሕ ማምስለኒ በዚህ በሰሜን ጅዘልናን ብደውብን ተበሪ ከንዚ መስል زي مسك طبعا دس بلي ناي بحق اسرار انا زغرمن ناي بيت كنس ناي بحقي
نزي طبب زرعه እግዚአብሔር አምላክ ይኽበር ይመስገን ከሚገርምኩም ዛንጽዎ በቃ በጣም ይዝገርመካ በቃ ታናንጹ ከምዚ እስ በተፈጥሮ ሲል ከፍ ዝበለብ ዝምበር ሰብ ዛነጻ ይመስለካን እግዚአብሔር ይመስገን እዚ ጥበብ እዚ ገለጸልና ንዓና እንደቅ ሰባት እዚ ኻ ትሪዎ ዘለኹም ብምብራቕ አንፈት ዝርከብ ግራውንድ ፕላስ ሓደ ወይ ድማ ሰባት ወይ ድማ ምእመናን ኣብዚ መጽዮም እንታይ ገብሩ ጸሎት ይገብሩ ብፍላይ ኣብ እዋን ክረምቲ ዝናብ ክዘንብ ከሎ ከይሽገር ምእንታን ሰብ መቐደስ ቦታ ተሞልዩ ኣብዚ ኮይኖም ኣብዚ እንዳዓቐሉ ጸሎት ይገብሩ መዝሙረ ዳዊቶም ውዳሴ ማርያም ይደግሙ ወይ እውን ጸሎት ይገብሩ ማለት እዩ አውደ ምሕረት ዝመስል تمسك زخا زي انتي مسلوكم كل جزية سبكت كل غلو وجباية كل غلو مسعف كل ساب زقميتهم ممران سبكت وانجل وممران وانجل مسعفهم بذكرهم استاي جورو مالتي مالت ينببو ويدما تقص እንዳጣቀሱ መጽሐፍ እንዳገጸሉ ትምእመናን ኣብዚ ኸፊሎም ተምሰባት ታይገብሩ ይሰብኩ ማለት እዩ ሶ ቤተክርስቲያን ቅርብ ስለዝበልና ኢና ድምጽ ቀኒስና ዘለና ኹራት ተኸታተልተይ ናይ ሰሜን ዳይሬክሽን በሪ ብሰሜን አንፈት ዘሎ በሪ ዝመስል ብደቡብ አንፈት ዘሎ ኸኽነሪኩም ኢና እዚ ኸ ከም ትሪእዎ ኹራት ተመልከተይ ናይ ምዕራብ በሪ እዩ ብምዕራብ ዳይሬክሽን ወይ ድማ አንፈት ዝርከብ በሪ እዚ ይመስል ማለት ያፍደገ ኣርባዕተ ኣፍደገ ኣለዎ ኢለኩም አንተ ወካኣት ከለኹ ብሰሜን ብደቡብ ብምዕራብ ብምዕራብ ኣለዎ እዚ ካፍተም ኣርባዕተ ሓደ እቲ ብምዕራብ ዝርከብ እዚ ይመስል ቤተክርስቲያን ተመልከተይ እዛ ከምዝ ትሪእዎ እቲ ዳግማዊት አክሱም ኢለ ዝሓበርኩም በሪ እዚ ከዓ ካልኣይ ደቡባዊ ዳይሬክሽን ዘሎ ወይ ደቡባዊ አንፈት ዘሎ በሪ እዚ ይመስል ናይ ቅድስት ቅዱሳን ቅድስት ማርያም ቤተክርስቲያን አቦሌ ክፍለ ከተማ ገርጂ ዝርከብ ማርያም ቤተክርስቲያን ተባሂሉ ወይ ድማ እንደ ማርያም ተባሂሉ ዝርከብ ቤተክርስቲያን እዚ ይመስል በዛ አጋጣሚ ኩራት ተኸታተልተይ ብጣዕሚ ቅሬታ ግበርለይ እስካብ ንዝተወሰነ 1-4-5 ቪድዮ እስካብ ዝሰርሕ ኣብ መንጎ አማርኛ ቀዲሙ ከም ዝኣቱ ዘርግፀኛ ንምንታይ ኣብ ማእኸል ኣዲስ ኣበባ እንዳነበርካ ብኣማርኛ ስለዝኾነ ኦፊሻል ናይ ሃገር ከም ዝፍለጥ ኣማርኛ ስለዝኾነ ከምኡ መብዛሕትኡ ምስ ሰብ ድማ በኣማርኛ ስለተዕልል ኣብ መንጎ ተኣቲንሲ ከም መመቀር ናይቲ ቪድዮ እምበር ከም ስታይ ከይትቆፅርዎ ስለዚ ናይ እንዳ ማርያም ቤተክርስቲያን ደቡባዊ አንፈት እዚ ይመስል ካውኻ ካልእ ድማ ኸሪእኩም በዚ ኸ ነነጀው ኣቕጣጫኻ ደቡባዊ አንፈት እቲ ጥምቀተ ባህርካ እዚ ይመስል ማለት እዩ በሪ ውፅእ ኢልካ ባንዴራ ኢትዮጵያ ዘለዋ ንእሽተይ ገዛ ትረኣየኩም ዘላ ኣዊቱ ጥምቀተ ባህር ማለት እዩ ዝኽበር እዚ ይመስል ኦኬ ሕጂ ኸ ቤተልሔም ካ ኸሪእኩም ቤተልሔም ካ ኩሉ ግዜ ብምብራቕ አንፈት ከም ዝኸውን ንፈልጥ ኢና ቤተልሔም ድማ እዚ ይመስል እስማዕ ብጣዕሚ ደስ ይብለካ ቤተክርስቲያን ኣሰራርሑ ኩሉ ግዜ በቃ ከምዚ ዓይነት ህንፃ ዝሰርሑ ከምዚ ዓይነት ቅርፃ ዝሰርሑ ሰባት ኣነ ከመይ እግዚአብሔር ከም ዝገለፀሎም ብጣዕሚ ዝገርመኒ ኩሉ ግዜ ኣምላኽ የመስግኖ ምክንያቱ ንምንታይ ዳ ኣምላኽ ዘመስግኖ ንዓይ ጥራይ ንዓይ ስለዝገለፀለይ ኣይኮን ስታይክል ዘለኒ ከመስግን ዘለኒ ምክንያቱ ኩሉ ግዜ ቤተልሔም ኣርእዮም ተፈሲኦ ቤተልሔም ያው እዚኣ ብጣዕሚ ቀላል ስለዝኾነት ክትርጉማ ኽእለ ተፈሲኦ ቤተልሔም ማለት
ቤተልሔም ተሐጎሲ ማለት በቋንቋ ትግርኛ ደስ ብለካ ነገር ንሕና ስንፍና ወይ ድማ ወለድና ቁርብ ስሒቶሞ ዘይመሃሩና እምበር ንሕናሲ ንዓናሲ ትግርኛ ተዛረብቲ ግዕዝ ብጣዕሚ ቀሊል ክኸውን ነይርዎ እምበር ቋንቋ ፃዕዱ እንግሊሽን ካልእ ቋንቋታትን ክንመሃር ንጎይ ትንፋስና ንሓልፍ ግን ኣብቲ ናትና ክንደይ ጥበብ ዝሓዘ ቋንቋ ግዕዝ ግን ስንፍና ኣለና ካብሎም ጀሚሩ ግን ኣነ ክምሃር ክፍትን እየ ስለዚ ቤተልሔም እዚ ይመስል ናይ ገርጂ ማርያም ዝነበረና ፃንሒት እዚ ክመስል እዩ ይኸው በዚ ከዓ ምብራቃዊ በሪ እዚ ይመስል ናይ ገርጂ ቤተክርስትያን ቅድስት ማርያም ኣዴና ያው እዚ ድማ ከም ትሪእዎ ብምብራቅ ኣንፈት ዝርከብ በሪ እዩ እዚ ይመስል 4 በሪ ኣሪኦኩም ኣለኹ ብሰሜን ጀሚርና ካብኡ ብምዕራብ ካብኡ ብደቡብ ያው ብምብራቅካ 4 ማለት እዩ ቤተልሔም ብቅድሚ በዚ ቅድሚተይ ኣሎ ኣሪኦኩም እየ እዚ ይመስል እዚ ከዓ እንተ ኣብ ምእታው ዘረኣኹም ጸሎት ዝገብሩ ዓለም ኣብዚ ኮይኖም መጽሓፍ ሒዞም መዝሙረ ዳዊቶም ይደግሙ ጸሎት ዝገብሩሉ ማለት ዝናብ ገለ ክኸውን ከሎ ፀሓይ ክኸውን ከሎ ካብ ዝናብ ካብ ፀሓይን ዘጽልሉ ወይ ድማ ዘዕቅልሉ እዚ ይመስል ማለት እዩ ኦኬ ሕጂ ስታይ ከዓ ክሪእኩም ኦኬ በዚ ድሕሪ እዚ ጸሎት መግበሪ ክላስ ከዓ እንታይ ኣሎ ቤተሳይዳ ናይ መጠመቂ ቦታ ዝብል ብጣዕሚ ደስ ዝብለካ 32 መጠመቂ ዘለዎ 32 ዘይኮነ 64 ብናይ ኣዴና ቅድስቲ ድንግል ማርያም ዕድመ 64 ስለ ዝኾነ ኣብዚ ምድሪ ዝነበረትሉ ብሂወት ብናታ ዕድመ ብናታ ውፅሪ ዕድመ ዝተሰርሐ መጠመቂ ኣሎ ንሱ ከዓ ከሪአኩም ምሳይ ቀጽሉ ኣብዚ በስማም ሰንበት ቀዳም ባለ ማርያም ወይ መድኃኔ ዓለም ስላሴ ክኸውን ከሎ ኣብዚ መዓት ሰብ ምልእ ዝብል ሰባት ኣብ ዝኸፊሎም እዮም ስብከት ገለ ዝሰምዑ ባይዘወይ ኣብዚ ቤተክርስትያን ቅድስት ማርያም ቤተክርስትያን 3 ታቦት እዩ ዘሎ ታቦተ ቅድስት ማርያም ታቦተ ቅዱስ ሚካኤል ታቦተ ኣጋዕዝተ ዓለም ስላሴ 3 ታቦት እዩ ዘሎ ኣብዚ ኸፊሎም እዮም ጸሎት ዝገብሩ ምእመናን ወይ ድማ ኣብዚ ኮይኖም ስብከት ክህሉ ከሎ ወይ ድማ ጉባኤ ገለ ተሃልዩ ኣብዚ ኸፊልካ ኢኻ ትከታተል ማለት እዩ ተመስገን ናይ ባሕቂ ደስ ክብለካ ኣነ ኣብ ኣዲስ ኣበባ ካብ ዝመፅእ ቤተክርስትያን ምስላም ጸሎት መዝሙረ ዳዊት ከምኡ ከዓ ውዳሴ ማርያም ምንባብን ምድጋም ወይ ድማ ጸሎት ምግባር ጀሚረ ግን ካብ ኩሉ ቤተክርስትያናት በቃ ብጣዕሚ ንዓይ መንፈሰይ ዝህደስ ኣብ መድኃኔ ዓለምን ኣብ እንዳ ኣዴ ማርያም ተኸይደ እዩ ብጣዕሚ ደስ ዝብለኒ እና ገርጂ ማርያም ከዓ ቀዳመይቲ ማይ ፋበራይ ማለት ሓደ ዝፈትዎ ሰብ እንታይ ክብል ሰሚዐዮ ተዘይተጋጊ ዶክተር ወዳጅነህ መሃረነ ዝበሃል ኣሎ ሜዲካል ዶክተር ሳይኮሎጂስት እዩ ኣብ ሶሻል ሚድያ ወይ ኣብ ሚድያ ፍሉጥ እዩ ሰብ ብጣዕሚ ዝገርም ነገር ሰብ ንሱ እንታይ ክብል ሰሚዐዮስ ኣነ ብጣዕሚ ደስ ዝብለኒ ቤተክርስትያንስ ኣክሱም ፅዮን እያ ስለዚ ከዓ ድማ ኣስራት በኩራተይ ንኣክሱም ፅዮን ናብ ኣክሱም ፅዮን ዘእትዎ ክብል ሰሚዐዮና ኣነ ከዓ እንዳ ማርያም ተኸይደ ኩሉ ግዜ ኣብ ዝኾነ ሃገር ከይደ ኣብ ዝኾነ ቦታ ከይደ ኣብ ዝኾነ ዓዲ እንዳ ማርያም ቤተክርስትያን ተሃልዩ ተኸይደ ብጣዕሚ ፍኹስ ዝብለኒና ኣዴ ማዕረይ ፍቕሪ ስለ ዝሓደረኒ የመስግነኪ ክቡራት ተኸታተልተይ እዚ ከዓ ከምቲ ትሪእዎ ዘለኹም ቤተሳይዳ የመጠመቂያ ስፍራ ይብል ኣብ ማእኸሉ መስቀል ዘለዎ ብየማን ናይ ኣዋልድ ወይ ናይ ደቂ ኣንስትዮ መጠመቂ ብፀጋም ከዓ ናይ ደቂ ተባዕትዮ መጠመቂ ብጣዕሚ ደስ ዝብለካ እዚ ብናይ ኣዴና ቅድስት ድንግል ማርያም ዕድመ 64 ብየማን 32 ብፀጋም ከዓ ናይ ደቂ ተባዕትዮ 32 ብድምር 64 መጠመቂ ኣለዎ ከም ትሪእዎ ቤተሳይዳ የመጠመቂያ ስፍራ ይብል ቤተሳይዳ ናይ መጠመቂ ቦታ ወይ ሰፈር ማለት እዩ እዚ መስል ናይ
ገርጂ ቤተክርስቲያን ዝነበረና ጻኒሕት እዚ መስል ኩራት ተኸታተልቲ ኣብ ቀጻሉ ቪድዮ ብዝሓሸ ስራሕ እስካብ ንራኸብ ሰላም ደሓን ጽንሑ ኮሜንትን ሼርን ሳብስክራይብን ካባኹም ጽበ ነገር እዩ ኒ ማሓዝትኩም ኣዕረፍትኩም ካ ሸር ግበሩ ሰላም